All right, let's back to summary. Cool. Not really good. Okay, I got this almost 3 pages. What might take me about ثلاثة page علني من البعض yeah أقل عشرة حموش أخذ لكم so yeah, let me read this. Yeah, I'd like to start. Let me do. I have this. I'm gonna steal somebody's report too. CNBC بتاعني مصبوغ يرم سامرز قبرو. Let me did and then kick on that. Admin have okay, work with this. Okay. Okay. I will come to that. Okay. Perfect. ሕጂ ጽቡቕ ድምፂ ናተይ ድምፂ ጽቡቕ ክመጽእ እዩ ኣሕዋት እንታይ ሽግርና ነይሩ ብኦም እቲ ድምፂ ኣብቲ ናይ ኮምፒውተሮም ኣይ ዶንት ኖ ናብ ካሊእ ኸይደ ሲኤምቢሲ ወፅስ ናብ ካሊእ ኸይደ ኸማን ኣብ ካሊእ ረኺበ ማለት እዩ ድምፂ ሕማቕ ነይሩ ብዝኾነ ክቆርፃ እያ እቲኣ ሳመሪ ኦራይት again እንኳዕ ደሓን መጻእኹም ናብ ሓበሻ ኤዱኬሽን ኣሕዋት ሕጂ ኣቐድም ኣቢልና ናይ ጀሮም ፓወል ሪፖርት ንሰምዕና ፀኒሕና ሳመሪ ኢና ክንገብሮ ሕጂ ማለት እዩ መጀመርያ ጀሮም ፓወል ዝረኣኹሞ እቲ ናይ ፌድ ቸር ማለት እዩ ሓላፊ ናይ ፌደራል እዩ ዘሎ ጀሮም ፓወል ኣብ ቤት ፅሕፈት ካብ ዝመፅእ ብትራምፕ ይመፅኡ ብኦባማ ናብኡ መፅኡ እንደን ብትራምፕ ከዓ ናብ ዘለዎ ፅሕፈት ወይ ከዓ ሓላፊ ተመዚዙ ከባቢ 19 እዮም ዘለዉ ገለ ተመሓሙሽተ ኣብኡ ዘለዉ እዮም ማለት እዩ ሶ በዚ ብጀሮም ፓወል እዩ ዝመሓደር ሶ ጀሮም ፓወል ማለት እቲ ቀንድን ኣገዳስን ናይ ኢኮኖሚ ኪ እዩ ቀንዲ ኣገዳሲ ሰብ እዚ ኩሉ ሻዕ ጀሮም ፓወል ንብሎ ማለት እዩ እዚ ንዓና ዝኣሊ እዚ ንዝቕልሰላ ንናይ ኣሜሪካ ጥራይ ዘይኮነ the whole the world you know under economically ቁጠባ ናይ ኣሜሪካ ክሳብ ኢንፍሉንስ ገብሮ ክሳብ ፀልዎ ክሳብ ዝኾኑ ንኩሉ ጀሮም ፓወል ክመፅእ ከሎ ክዛረብ ከሎ ኣገዳሲ እዩ ኦኬ ሶ ስርሖም እንታይ እዩ ዝብል ሕቶ ክልተ ነገር እዮም ዝገብሩ ኣሕዋት ስርሖም ናይ ፌደራልስ ሓደ ዋጋታት ንብረት ካይውስኽ ስቴቢሊቲ ገብርዎ ሱቕ ኢሎም ቢዝነስ ሰባት ወነንቲ ትካላት ሱቕ ኢሎም ከም ደስ እንዳበሎም ዋጋ ንካይውስኹ ፕራይስ ስቴቢሊቲ ይገብሩ ማለት እዩ ፕራይስ ስቴቢሊቲ ማለት ኢንፍሌሽን ይቋፃፀሩ ከምዚ ሕጂ ዝገብርዎ ፀንሑ ማለት እዩ ሶ ሓደ ንሳ ካልኣይ ስርሖም እንታይ እያ to maximize employment ማለት ሰራሕተኛታት ዓዲ ውዕል ብዙሓት ካይኮኑ ብዙሓት ሰራሕተኛታት ንምምፃእ ክስርሑ ክቁፀሩ ከም ዘለዎም very hard ንትግርኛ ክትቀይሮ ከለካ ገሊእስ ብጣዕሚ ይከብደካ እዩ ሶ ስርሖም ዘን ክልተ እየን ኦኬ ዋጋታት ሱቕ ኢሉ ሽት ንካይገብር ዋጋታት ኖርማል ንክኸይድ ሓደ ካልኣይ ከዓ ብዙሕ ሰብ ክቁፀር ኣብ ስራሕ ክኣቱ እዚኣ ስርሖም ከባቢ 19 ሰባት ማለት እዩ ሶ እዚ ብክልተ ነገር ገይሮም ዝቋፃፅርዎ ባክግራውንድ እየ ዝብለኩም ዘሎ ኣሕዋት ብክልተ ነገር ገይሮም ዝቋፃፅርዎ መጀመርያ እንድሕር ዋጋታት ሃይ ከይዱ እንታይ ገብሩ ንፕራይስ ንክጎድል ነቲ ዋጋታት ከም ዝረኣናዮ ንክጎድል እንታይ ገብሩ ወለድ ይውስኹ ኣብ ማርኬት ወለድ ምስ ወሰኹ ቶም ሰባት ኢንቨስተርስ ላይክ ቢዝነስ ሰባት ካልእ ገንዘብ ከይዶም ካብ ባንኪ ኣይልቁሕን ምክንያቱ ወለድ እንድሕር ሃይ ገይሮሞ ዋጋ ነቲ ገንዘብ ወይ ከዓ ብዙሕ ወለድ ኮይኑካ ጠጠው ትብል ይረጋጋእ መሬት ሓደ ንስ ገብሩ እንድሕር ፕራይስ ሃይ ኮይኑ ኢንፍሌሽን ተዘራኢ ማለት እዩ ካልኣይ እንታይ ገብሩ ከዓ ገንዘብ ኣብቲ ማርኬት ዘሎ ቴክኒካሊ ላይክ ቦንድስ ካብኡ ከዓ ስኩዝ ይገብርዎ የውፅዎ ብቦንድ መልክዕ ገይሮም ማለት እዩ ኦኬ እዚ ሃይ እንድሕር ኮይኑ ኢንፍሌሽን ከምዛ ሕጂ ገይሮማ ዝመፁ ናይ ክልተ ዓመት ዝገበርዋ እዚኣ ብሰንኪ ኮቪድ 19 ሃይ ኢንፍሌሽን ተጠቂዕና እዚ ክልተ እንዳገበሩ መፅኦም ዳስ ዋይ ናህና ኢንፍሌሽን ናህና ወለድ ወይ ከዓ ሬት ንሓደ ገዛ ንክትገዝእ ከባቢ 7% ዘሎ ኣብ ሰዓት እዚ ፌድስ ፋንድ ሬት ከባቢ 5% ዘሎ ኣብ ሰዓት እዚ ኦኬ አንጻሩ እንድሕር ተረጋጊኡ እዚ ናይ ሃይ ፕራይስ ንብሎ ዘለና እንድሕር ተረጋጊኡ ኢንፍሌሽን እንድሕር ተረጋጊኡ ዳስ ዋይ ሕጂ ንብሎ ዘለና ኢንፍሌሽን ተረጋጊኡ ኣሎ ንብል ኣለና አንጻሩ ይሰርሑ ሕጂ እንታይ ገብሩ ወለድ ምቁራፅ ይጅምሩ ሸ ኦኬ ወለድ ምቁራፅ ምጅማር ማለት that is the most important ያ ሓደ ኢዚ ማኒ ናብ ቁጠባ ያምፅልዎ ማለት እዩ ለሰይ እንድሕር 7% ነይሩ ንሓደ ገዛ ክትገዝእ እንድሕር ናብ 3% እንዳወረደ ወሪዱ ንስኻ ከይድካ ክትልቃሕ ትኽእልካ ኢዚ ማኒ ትረክብ ኣለካ ማለት እዩ then ቁጠባኻ ብኡ ገይሩ ባስ ትገብር ላዕሊ ይቐፅል ማለት እዩ
كالا أي اندحر مور أشجارو خوينو اندحر ناب رسيشن نمودا ماركت اندحر كيدنا خا انتاي دوغم خا then جنزب برينتي جو نام ماركت جنزب كايتو trillions of trillions I hope حسكم من زين سروح مزيان قال من مس بوليتيكا تأثر يبلهم مس كاله تأثر يبلهم so زين كل تنجر يوم زقبر هجي بينا زلنا نزبل حتى هو دسبل أبي لنا هجي already كابتز نبرنا زقبابه وريدنا أب stability نجر متينا هجي ناي مقراص يوم زخور زلوا جنزب برينت خقبر اليوم كقبر خو اليوم معاس maybe 2025 انتاي مسكونا قالنا ومودا ماركت ريسيشن بحرقنا 4 سنوات رسشن انت زيرينا اب كلتا شحن 20 حمشن زمت ويكا كلتا شحن 26 برينت اي كغبرينم ولد قس ندابلو سلو نداغبر قرص ويب سو ايزمان እንዳመጽ خمصي እዚ ህጅ ዘሎ አድሚኒስትሬሽን ትራምፕ ግን ነዚ ወለድ ሃይ ዘሎ ስኩዝ ክገብሮ ቀልጢፉ ካት ክገብሮ ይደልሎ ሓደገኛ ናይ ተቆጠባ ነው ማለት ብጣዕሚ ዳንጀር ኦኬ ሶ ህጅ ናብ ናይ ሎም እቲ ዝነበረ ብዛዕባ ፌደራል እንታይ ስርሖም ከመይም እንታይም ገሊጽ ኣለኹ ህጅ ናብ ብታሽሚና ክመጽ ሎም ማዓንት እንታይ ገይሩ መጀመሪያ ለምሸው ይኋል so our stock market is red መጀመሪያ ቅድሚና ተሳመርም ጓል ራዮ like S&P is mostly up S&P አንዙ ከዝኾነ ሰቡን S&P ኮከስ ደስ ይብለኒ S&P ልዕሊ 506 ካምፓኒ ሒዛት ኸይዘላ ራንት ገብርያ S&P is down like almost 0.6% ወይ ከ 36 base points bad ስለምንታይ ንዝብል ሕቶ ጀሮም ፓውል ምስተዛረበ ጀሮም ፓውል ዘረባ ክጅምር ከሎ ማርኬትና was down so let's come out it's red everybody's red ማለት everything is red ማለት ምክንያቱ look this what ናይ ፓውል ሲግናል ኮሽን ገይሮ ናይ ሬት ካት እንታይ ዝብለና ዘሎ ኣብዚኣ ብሕፅር ዝበለ ንሕና ኢሉ ኣብ ተዓንተ በዝነበረ ንሕና ሕጂ ኣይንህወኽን ኢና ወለድ ክንቆርፅ ኣይንህወኽን ኢና ምክንያቱ ኢንፍሌሽን ተቋጻጺርና ይመስለና ኣሎ ግን ሪፖርት ናይ ሎሚ ዝነበረ ናይ PPI እና ናይ ሮብዕ ዝነበረ CPI ከምዚ ስቲክ ኮይኑሎ ዝዓይነት ስለዚ ካብ ዝመጽእ ወለድና ተሓዊኽና ካት ኣይክንገብርንና ንዝብል ዘረባ ሳይን ገይሩ alright ካልእ እዚኣ ራእይዋ ሓደ ከንታይ ርኢና second one ከሪአኩም እየ ንግሆ እንድሕር ዓንተቦ ኦንላይን ከለኹ ሪፖርት ምሳይንተ ነርኩም ክትሪእዋኹም ቅድሚ ናብቲ ነጥብታት ክመጽእ ይሕዋት ምስ ናይ AI ተሓዝ ብዙሕ ነጥብታት ተዛሪብሎ I love that points boom semi-fed look hold on let me refresh this should be drop this one oh well it's kind of high okay semi-fed ab December awar 10 ዕለት 18 ክመጽዮም ሬት ካት ክገብሩዮም ተስፋ ዘለና ማለት እዩ አንተ ወምሳይንተ ነርኩም እዚኣ 72% አካባቢ ነራ 72% 0.25 ሬት ካት ክገብሩዮም ታዝበልና ማለት ሕጂ ግን ናብ 62% ወሪዳ እዚ ሬት ካት ኣይገብሩን ዝብልካ 37% አፕ ገይሩ ማለት almost 10% ክስ ናብኡ ተቀይሩ አፕ ገይሩ ስለዚ ታዝብ ዘለኹ ናይሎም ዓንት ሪፖርት ጠቅላላ ንማርኬትና ኣይሓገዘናን ንሕና ዝነበረና ተስፋ ናይ ሬት ካት ab December maybe they ቆርጽ ይሆል according ናይ ሎም ዓንት PPI and ናይት ማል ነበር CPI እንታይ ኢሉ መስልኩም ንሕና ተሃውኽና ኣይክንቆርጽና ቀስ እንዳበልና ተረጋጊና ጥራሕና ክንቆርጽ ንኽእል ምክንያቱ ክንቆርጽ ክብል ከሎ ሃይዋት ሬት ካት ማለት ወለድ መውራጽ ማለት እዩ ምክንያቱ ማርኬትና ጽቡቕ ኣሎ unemployment ጽቡቕ ኣሎ 4.1 and then growth ናህና ዕቤት ናይ ማርኬትና ጽቡቕ ኣሎ GDP 2.8 ሪዲንግ ገብራሎ so everything is good ስለምንታይ ዋይን ህወኽ ንሕና ኣይንህወኽን ኢና ኦኬ ስለምንታይ ከምዚ ኮይኑ ማርኬትና ንዝብል ሕቶም ንምሕዳር ትራምፕ መጽኦም ዘለው ኩሉ ሒዞም መጽኦም ዘለው አንተ ወገሊጸ ፕሬዚደንት ሪፐብሊካን ሴኔተር ሪፐብሊካን ሃውስ ሪፐብሊካን most probably it's supreme court one republican እንኮኑ so ናቶም ብምምጻእ ናቶም ቃል ኢንፍሌሽን ክምለስ ይዝብል ይመጽእ ዘሎ look ማርኬትና እዚ ይዘንብብ ዘሎ ማርኬትና እዚ ይዘንብብ ዘሎ ኦኬ እንድሕር እዚ ማርኬትና የንብብ አልዩ ምሱ ተኣሳሰርክ መጻኩም so እዚ መስል ሪፖርትና ማለት let me take ካብዚ report overall okay
difficult to get a clear signal from last level report due to hurricane ማለት ኣብዝና ዝሓለፈ last report ዝረኸብናይ 12,000 ተቆፂሮም ዝበልናይ ናይ job report ሲ ከቢድ ነይሩ ብኡ ጌርና ዝኾነ ክንውስድ ኣይንኽእልና ኢሉ ማለት እዩ so እቲ ናይ ሰራሕተኛታት inflation down ከም ዝኾነ ነጊርናይ ማለት እዩ እቲ balance risk unemployment and inflation ዳርጋ በቃ ኖርማል ጽቡቕ ከም ዘሎ ኢሉ so ቁጠባና ናብ ቀልጢፍካ ምቁራጽ ሬትካት ኣይወስደናን ዘሎ ኣይንህወኸን ኢና look this እሳዓል እዚኣ ኣይንህወኸን ኢና ይብለና ኣሎ እንድሕር ዘይህወ ኮይኖም ማርኬትና why not like you know down ኮይኑ ማለት እዩ so inflation completely እንታይ ክኸውን ኣሎ big ዝኾነ ሲግናል ክንርኢ ኣለና ኢሉ ምክንያቱ long time ክንወስድ ንኽእል ኢና ዋል ዕዳ እቲ ዕዳ ዘሎ ከባቢ 36 ትሪልዮን ንዓና ጋይድ ኣይገብረናኒ like almost ኣይግድሰናኒ ብዛዕባ ፖሊሲ ናይ ፖሊሲ ዝምልከት ኢሉ ማለት እዩ financial ዝኾነ mandatory stability ዘለና ኢሉ what happen if the workforce is shrinks less work done okay let me go with this okay all right let me go this another one ነጥብታት ማለት so ካልንታ ኢሉ ያ ከምወይ ዝበልናዮ እቲ ኢንካሚንግ ዳታ ናና ወሳይ ኣብዚ መጽእ CPI PPI ኣለና ናይ ወርሕ 11 ክሳብ ዲሰምበር 18 ዝኹሉ ሪፖርት ኣለና ክልተ ግዜ ሰለስተ ግዜ ሪፖርት ብኡ ኢና ክንውስን ትኽእል ግን ካብ ሕጂ ክንሪኦ ከለና ብዙሕ ነገር ዘፍርህ ነገር ኣይረኣናን እዩ ማለት እዩ ቁጠባና ጽቡቕ ኣሎ ካልእ ምስቲ ናይ እንታይ ኣላቶ ናይ ትራምፕ ሓቲታቶ እዚ ትራምፕ ዘምጾ ዘሎ ሕጊ እንታይ ኮይኑ ክስማዓካ ክእል ንዝበለቶ ሕቶ ንዓና ሽግር የብላ ንሱ መንግስቲ ንሳቶም ፖሊሲ ክፈጥሩ እዮም ንሶም ፖሊሲ እንታይ ዓይነት ፖሊሲ ከምፅልና እዮም ከዓ ክንሪኦ ኢና እንታይ ኢላ ሓይታቶ መሲልኩም ንሱሲ ኢንፍሌሽን ዳግማይ ክፈጥር እዩ ማርኬትና ንሳ እዩ ዝርኢ ዘለዋ ትራምፕ መፅዩ ትራምፕ ቆርፂ ትራምፕ ምስ ገበረ ላይክ ኖ ካብ ደገ ዝመፀና ንብረት ሰደድ ዝመፀና ኢምፖርት በቃ እንድሕር ኩሉ ሃይ ፕራይስ ኣብኡ ገይሩሉ ኣይክመፅእን እዩ ብዙሕ ንብረት ማለት እዩ ሃይ ቀረፅ እንድሕር ገይሩሉ ስለዚ ኣብዚ ኢንፍሌሽን ክንርኢ ኢላቶ ዋል ንሕና ንውስኖ ይኮናን ሽዑ ምስ መፀ ግን እንታይ ኣክት ንገብር ክንሪኦ ኢና ብህጂ ዝመፅእ መስርሒ ዋላ ሓንቲ ህጂ ንገብሮ ይኮነን ማለት እዩ ኢሉ ማለት so well the debt situation is not that difficult ولا حد كن ملسنا ويكالنا اي بوليسينات انت يقبرنا يبعلي ملكت مالتي له نراز مخنياتو 2023 2024 انتاي ري خان زبل حتى صبق زخونه كايد انا رينايو اور شورت يس نا ايميجريشن زملكت انتاي تمثل ابا يجمر يالونا ايميجريشن سوم نايت بوليس انتاي غبرو نعم زملكت ግን ኢሚግሬሽን መምጻና ግን ተጠቀምቲና ንሕሉ our economy ባስ ገይሩ productivity more መጽዩ more ንብረታት ክፈርኽ ኢሉ ጉልበት ረኺብና እቲ ዝነበረና ናይ ሽግር ናይ ጉልበት ከባቢ ብዙሕ ሚሊዮን እስካ እንታይ ገይርዎ ላይክ ሽራንከን እዩ ማለት ብዙሕ ሰብ ክሰርሕ ተኻኢሉ ባዶ ቦታ ነበርና ስመሊኦምልና እዮም ባዶ ቦታ ምላእ ማለት እዩ ባዶ ቦታ ዝነበረ መሊኦምልና እዮም ቁጠባውን ኣዝዩ ሓጋዚ ሕጂ እንታይ ገብሩ ግን we don't know ንዓም ምልከት ብጣዕሚ ከኣትዎ ዘይደለ ሕቶታት ነይርዎ ኣብኡ ማለት እዩ so productivity ልካ ብዛዕባ productivity ምስ ናይ AI ተሓዝ እንታይ ትገብረና ኢሉ very important እዚኣ መልስ እዚኣ ሕተዋት እዚ we are new era ኣብ ሓድሽ ነገርና ንኣቱ ዘለና ሕጂ ኢሉ temporary ነዚ ሕጂ ንሕና ስራሕና ምዝናህና monetary policy ምክንያት ከምኡ ዝበልኮ ናይ ሰራሕተኛ ናይ price stability ንሕና ክንሰርሕ ኢና እዚ ግን ንሕና ፖሊሲ እውን እቲ ናይ ዝመጽእ ዘሎ AI ብዙሕ ለውጥታት ከምጻልና ይኽእል in future ንሪኦ እዩ ሕጂ ዋላ ኣሎ እንተዘይበልናዮ it's going to be a lot of product ካብ AI ብዙሕ productivity ክርኢና ብዙሕ ነገራት ክፈሪ ንሳቶም ቶም AI ሲ ብዙሕ ከፍሪኦም ኢኮኖሚ ቴክኒካል እንታይ ዝብዘሎ ኣብ long term AI ብዙሕ ከዓቢ ይብዘሎ so it's going to be great and a lot of productivity ክመጽእ ማለት እዩ so later ኣብዚ መጽእ bigger than expected even ዘሎ ንሕና ካብዚ ንጽበዮ ኣብዚ መጽእ ሲ ካብዚ ሕጂ ንግምቶን ላዕሊ ይኽኸውን ብናይ AI function ማለት እዩ so ንናህና ፖሊሲ ኣዝዩ ክጸልዎ ክእል እዩ ባህሪ እዩ ሕጂ ከንታ ክትብል ንዝብል ሕቶ ግን not it's too early ሕጂ ዝኽውስን ኣይክእልን እዚ ክኸውን እዩ እዚ ከጋጥመና ብሰንኪ ናይ AI ኣይበለን ግን ካብዚ ክትወስድዋ ዘለኩም ኣሕዋት ናሕና productivity AI more grow ከም ዝኸውን very ኣዝዩ ስሉጥ ምዃኑ ማለት እዩ ጽቡቕ ካልእ ኣብቲ ናይ ኢሚግሬሽን ፖዚቲቭ ወይ ንስርእዎ ፖዚቲቭ ንኢኮኖሚና ኣይግንርእዎ ግን ሆራይ ኢሚግሬሽን እንድሕር ክሰብክብ ኮይኑ በዚ ካ AI የምፅእ ኣሎ ኣሕዋት ራእይዋ ቴክኖሎጂ መፅእ ኣሎ ሮቦትስ ይመፅእ ኣሎ so something confuse ክፈጠር ይኽእል እዩ yeah that's it too ጉልበት ክንሰርሕ ዝኽእል እንድሕር ብኡምፅዎም that's our economy gonna read ማለት እዩ ሰላእ ፖይንትስ ካብ ክንወስድ ንኽእል ኢና okay
Yeah, very much. Nisanina kangabur bak market not happy. It's charaf niba'lu. I think so. That's all. That's all I have. Yeah, I think so. That's all. So I think so. That's all. كمسري was اللهم CME Fed كأرتديوم نزل الحتة خنرينا مبر it's down نابسو سانكل 10% down كوين نزل لهم as of now. So تصفاز نبرنا أب 7 حموشن rate cut كقبريهم أب December زنبرة تصفانا نا 58. Look this أحوات 58 down كوين. So ذهبنا report لما عندسي بقى كم زي قرطيهم دارجا ملكتي مالتي. هل كيز ترفن ندحر عليو maybe let's share this قطبانا is big red not happy day. Jerome Powell wasn't doing great. Okay. All right, let's back again maybe. Is the market close? Oh yeah, market back close actually. Minimum Zanet was like Fed it doesn't need to be hurry to reduce interest rate. That's a bad one. Is that all? Na'ana naza market lo ma'anti kulla drop girata malit. Down drop 200 points potentially. That's not good. Okay. Well, yeah. Treasury. What is the treasury bond? That's a good one. What does treasury bond in here? How the hell is treasury bond? Yeah, it's not gonna be red treasury bond for sure. معناته to report to see نعود like well yeah 10 years what 10 years this is the one. Yeah, it's up. Look this, it's up. 4.45 مخنياتو inflation نايزق بابه فرهي الله. Simple. This is up. This is good. Not really good report. بتعمل صبور report هاي نبرن. At all. Not good report. Good. ኣብዚ መፅእ ንሕና ማርኬትና በቲ ኩሉ ዳታ እንታይ ይህበና ክንሪኦ ኢና. So that's all I have. That is all we have today. Holy shit, but that's okay. Let's keep the hub always managed. All right. I think so. No way let me see what is تأخلنا إحوات. No way So how do you transferalism don't involve in politics? No, like yeah, I like your thoughts, son of God. Let me where go? Who dropped that? Okay, how do you transferalism don't involve in politics? Are they like manipulating the market? No, not about that. Like they ንሳቶም personally involved by government. በቶም politician ግን like involve government ቦም ገይሮም. So እንታይ እዩ ዘሎ ንማርኬት ንምባል ኣይኮነን. ንሕና ብዛዕባ እንታይ ገብሩ እንታይ ፖሊሲ ቀይሮም ፖሊስ ምስ ቀይሩ ንኣብነት ናይ ቸራፍ ዝበሃል ዘሎ ናይ ቀረፅ ካብ ሰደድ ዝመፅእ ንብረትና ምስ ቀይርዎ ክንርኢ ኢና ንሽ ኣክቲ ኢና ክንወስድ ዘሎ ኣብኡ ኢንቮልቭ ኣይገብሩን እዮም እዚ ግበሩ እዚ ኣይትግበሩ እዚ ኢሎም ዋላ ሓንቲ ይገብሩ ንሳቶም ብኦም ግን ፕሬጀር ኣለዎም أحوات بتم كونغرس whatever كا president جميركا كلهم كونغرس بل president نعم جن stress صوتات يقبل لهم they need all economy up كونيم دليل وسات they are not economists right politician مساتهم okay نحنا كا economists نابل على جرام بال we know market انت إذا سرح كان فولتينا so بأم pressure يبلنا I must أناني I don't believe that يموت أمي كريانا ترامب سمعت إذا قد إذا خميلا تجنسل كريانا مالي ترامب سمعت انت إذا ولا right أو شران قبر يبلنا اوكي ولا عند حرجر كاي مور انفليشن فتاي انت بو ابت حدا فيديو قليص يمانه مور انفليشن عند حرت فرتيرو تهابتام سؤال هبتمي اسزلو سؤال خللي انت تحت زلو سؤال ورد مالي انذر اجين كم زنبرنا خمسي دان شعو ريت كات كجمرو خليهم بس زي دلو خمسي خلي دحر قنديم ريت كات كجمرو دحر خلت عام دحر 3 عام وسي ور happen. All right, let's sit. What I have is that's the summary. Yeah, truck industry هو تراك اندستري يل الشربي نقل هجي مالت انت ابزلنا اندحر كم زناي سدد ود سدد اندحر ناي قرص ود قرص از ناي تراك بحلف اندحر زغبرو ወይ ከአምጾተልዩ ንኩሉ ክጸልዩ ይሕዋት them truck industry بعابيو Tesla is coming with the semi truck ይሕዋት Tesla is coming with the semi truck let me show you this tom truck drive truck okay
semi let me change from ማለት معاش نريኦ نبل حتى maybe 3 ዓመት ክርኢ ንኽእል 5 ዓመት ክወስድ ይኽእል ግን ናይ ትራክ ኢንዳስትሪ semi truck I guess I need to change my computer. All right, let me get you truck industry zibelka rather. It's going to be affected because all what you I didn't for sure. Okay, I got to leave it right away. Here you go. This semi truck on the locum Tesla runs Gabra. Like, you know, can Tesla semi truck revolutionary malati. So bumulu zi kimetsi. Like in a feature is the autonomous يكون حوات. Driver زيد لين كاب حدا سيتي ناب حدا سيتي زمالا لسا ولا كاب حدا سيت ناب حدا سيت. So اتي ماركتنا هجي about switch it. جرون باول علم انتاي لوي. لك كانت بزيا بتعمي تصحيح عمليتي. Like yes, it will be great productivity خرينا. كابز نتصبي زلنا نلعلي expected كابز هج نتصبي زلنا نلعلي كم سخون بناي AI function بلنا ذل. So كل مسناي autonomous تحاس نجارات يزمت زلوا مالتي. So نعوم أبصر حمتا خالي يمكن أبقى تسأل رينا. Maybe حمش عمد كوس بدنا غير. Maybe شدش عمد كوس غير. Who knows? كل شيء عندنا أنا هرينا. So things gonna change مالتي فات. أنت بقى post غير. تناي روبوتسي within 10 years سرح دايك سرح نخلنا ولا أنت بقى أني حجرهم باول مالتي. That's the most نعنا مردة تاخن وسدا لنا مالتي. So نعيش من ساعات نمهار نحر لنا تمهار أنت لينا أبينا فوكس نقبر لنا خنفلت لنا مالتي. مستو زت أساسر نجارات. مسنا AI تأثر نجارات more focus نقبر دسيبلني مالت مهنيات نجارات نتغير زلوا نا personal finance. Thank you so much. Love you all. I'll see you with the next report mañana tomorrow. Bye bye.